ስደት ብመሰረቱ ክትቕንሶ ኢኻ እምበር ትኽእል፣ ደው ክተብሎ ኣይትኽእል። እንተተኻኢሉ ናብ ሕጋዊ መንገዲ ኢኻ ትቕይሮ ትኽእል። እንተዘይተኻኢሉ ከዓ ክትቅንሶ ትኽእል። ድሓር ከዓ ናይ ሰብ ህይወት ኣብ ዘይጠፍአሉ፣ ዋላ ሕገ ወጥ ኮይኑ እውን ውሑስ ዝኾነ ሕገ ወጥ መንገድታት፣ ቅድሚ ሕዚ ኣብ መንገዲ ሰብ ብዙሕ ኣይሞትን ነይሩ፣ መጥቃዕቲ ኣይነበሮን፣ ግፍዕታት ኣይነበሮን። እቲ ዝኸፈልካሉ ደላላ እውን ሓላፍነት ተሰሚዕዎ ናብዛ ሓሰብካዮ ቦታ የብፅሐካ ዝነበረ ግዜ እዩ። ሕዚ ግን ካብ ደላላ ናብ ደላላ እናሸጠ፣ ኣብ ዓፋር ከለኻ፣ ገና ኣብ ዓፋር ከለኻ ዝዓግተካ ደላላ እዩ ዝወስደካና። እቲ ስደት ኢልና ከይንገልፆ ተራ ስደት ኣይኮነን። እዚ ሰብ ምንጋድ እዩ ዘብለና ዘሎ እውን። ኣብዚ ኣብ ዓላ በፂሕካስ ክምለስ እየ እንተኢልካ ኣብቲ የመን ትኸፍሎ ዝነበርካ ሒሳብ ክፈል ይብለካ። ምንም ኣይረሃፀ የበል ኣይደኸመን። እንታይ ደኺምዎ እዩ? ንኣብነት ኣብ ዓፋር ኣብ ዓላ ድሕሪት ክትምለስ ዘይፈቕደልካ ምክንያት እንታይ እዩ? ሰብ ናብ ድሌቱ ክንቀሳቐስ ዘይፈቅድ ደላላ እዩ ዝደላል። ከም ጠለ በጊዕ ኣብ ክሳድካ ገመድ ገይሩ ከም ዝጎተካ ኣብ ሓንቲ ግዜ ኣብ ኢዱ እንድሕር ኣቲኻ ዋላ መቐለ ውሽጢ ኮይንካ እውን ገንዘብ እዩ ዝሓተካ። ስለዚ እቲ ሕዚ ዘሎ ኣካይዳ ካብ ቅድሚ ሕዚ ካብ ንፈልጦ ዝነበርና ፍልይ ዝበለ እዩ። ሃለዋትካ ኣይፍለጥን፣ ናበይ ከም ዘለኻ። ኣብታ ዝሓሰብዋ መዕገቲ ቦታ ክሳዕ ዘብፅሑኻ ምድዋል ኣይፍቀደልካን፣ ምስ ቤተሰብ ክትራኸብ ኣይፍቀደልካን። ገና ኣብ ዓዲግራት፣ ኣብ ገላ፣ ኣብ መኾኒ እናሃለዉ ኣብ ሓንቲ ግዜ ኣብ ኢዱ እንድሕር ኣቲኻሉ ድሕሪኡ ስልኪ ምንጠለካ ክትድውል ኣይፍቀደልካን። ካብዚ ንላዕሊ ግፍዒ የለንና። ዝግበር ዘሎ ንእሽተይ ፍልይ ዝበለ እዩ። እቲ ስደት ዋላ ንሓዋሩ እንተኾነስ ቀፃሊ ውሱናት ሰባት ክስደዱ ይኽእሉ እዮም ኢልና እንተገመትናስ እቲ ናይ ስደት ባህሪ ምስቲ ናይ ሕዚ ዘሎ ስደት ባህሪ ዝተፈለየ እዩ። ሕዚ እቲ ነገራት እሱ ንኽትኣምኖ ዘገድኻ ነገራት፣ እቲ ሓደ ደላሊ ኣብቲ ኩነታት ዘሎ ጸገም ካብኡ መሰረት ገይሩ እዩ ለውጋዕካ። እዚኣ ኮይንካ ልቓዕ ዕድል ኣይትረክብን፣ መንበሪ ገዛ የብልካን። ስለዚ ሸቂልካ መጺኻ መንበሪ ገዛኻ ዘይትፈጥር፣ ሸቂልካ መጺኻ ከም ሃገርካ ኢንቨስትመንት ዘይትጫረት ልብል ሓሳባት ከም እቶም ኣብዚ ዘለዉ ጸገማት ተወጊስካ እቲ ደላሊ ከውግዐካ ከሎ ትኣምኖ ኢኻ። ምክንያቱ ጸገማት ኣሎ፣ ኣንጸርጺርካ ኣለኻ፣ ኣብ ተስፋ ምቑራጽ ኣለኻ። እቲ ሓሳብ እዚ ክመጸካ ከሎ እቲ ዝመጽእ ጸገማት ኣብ ግምት ከየእተኻ ትኣምነሉ መንገድታት ይፍጠር ማለት እዩ። ድሕሪኡ በቃ እዚ ሰሪሐ ኢልካ፣ ናብ መንግስቲ ከ እንታይ ጎንባሕባሕ ኣቢልኒ? ሓቲተ እውን ሕቶይ እንድሕር ለይምለሰለይ፣ ናብኡ ዝጥምት ፖሊሲ እንድሕር ዘየለ ኮይኑኸ ኣብዚ እንታይ ክገብር? ኣብዚ ዶ ብጥሜት ክመውት ኣለኒ? ስለዚ ከይደ ሰሪሐ ዘየምጽእ ኣብ ዝብል እቲ ናታቶም ሓሳብ ቅቡልነት ንክትገብሮ ኣብዚ ምዕሩይ ሰናይ ምምሕዳር ዘይምህላው እዩ ማለት እዩ። ማእለያ የብሉን። ምኽንያቱ ቅርሺ ሓዊ እናተባህልካ ትቕጥቅጠሉ ሰዓት ኣብቲ ጉዕዞ ንባዕሉ ማይ ጸሚእካ፣ ጠሚእካ ዝኾነ ነገር ክትጥየቕ ተደሊኻ መሰል የብልካን። ኩሉ ግዜ ሕዚ ማይ ደሪቕካ እናተጓዓዝካ ዝኾነ ነገር ማይ ክሰትየ ኢልካ እኳስ ወይ ማይ ምጽለይ ኢልካ እኳስ ዝበካ ኣካል የለን። ሕዚ ብፍላይ ኣብዚ ቅበጽኒ ዝበሃል ናይ ጅቡቲ መንገዲ ቅበጽኒ ዝበሃል ብጣዕሚ ሰብ ዝሃልቀሉ ቦታ እኒኦ። ሕዚ ብማይ ጽምኢ መዓት ሰብ ዝርፍረፈሉ ዝመውት እኒኦ። ማንም ሰብ ይፈልጦ እዩ። ኣደይ ቅበጽኒ ዝበሃል ስሙ እኳስ ኣደይ ቅበጽኒ እዩ እቲ ዝበሃል እቲ ከባቢ ማለት እዩ። ስለዚ በዚታት ብጽምኢ ማይ፣ ብድኻም ጉዕዞ፣ ብዝተፈላለዩ መከራታት ግን መዓት መንእሰይ ዝሃልቀሉ ቦታ እዩ። ስለዚ በዚ ያው ናይ ዕድል ጉዳይ ኮይኑ ሓሊፍናዮ ኸይድና፣ ሓሊፍናዮ ኸይድና እዚ ቦታ እዚ ማለት እዩ። ካሊእ እቲ ናይ ቤተሰብ ተፅዕኖ ወይ ከዓ ናይ መሓዙት ተፅዕኖ እውን ኣሎ እዩ። መሓዛኻ ይኸድ ኣለኹ እንተኢሉካ፣ ብዘይ ዕላማ ብዘይ ትልሚ ዋላ እይሃለኻ ተበጊስካ ምኻድ ዓይነት ነገራት ኣሎ። ናይ መሓዛ ተፅዕኖ ኣሎ። ወለዲ እውን እንተኾነ ሓደ ጎረቤት ከይዱ ዝኾነ ፅቡቕ ገዛ እንተሰሪሑ ወይ ገንዘብ እንተሰዲዱ መሓዙትካ እኮ ይኸዱ ኣለዉ ኢሎም ደቆም ናብ ስደት ዘላዕሉ ወለዲ እውን ኣይሰኣኑን። እቶም ገሊኦም ወለዲ ድድሕሪ ደቆም እናጎዩ ወደይ ናብ ስደት ክኸድ የብሉን ኢሎም ዝዋግኡ ክሳዕ ዓፋር ዝኸይዶም ደቆም ዝምልሱ ኣለዉ። እቶም ገሊኦም ከዓ ደቀይ ተትኸደለይስ ወደይ ወይ ጓለይ ኢሎም ዘላዕሉ እውን ኣለዉ። እዚ ናይ ፋሚሊ ወይ ናይ ቤተሰብ ኣስተዋፅኦ እውን ኣለዎ ማለት እዩ ኣብቲ ስደት ማለት እዩ። ቀጥታ ምስ ተተሓዝና ኣብኡ ያው ዳይር ዝበሃል እስር ቤት ተኣሲረ ማለት እዩ። ካብ ዳይር 2 ወርሕን ምናምን ኣብኡ በረራ ኣየር ለግዜው ጠጠው ኣቢሉ ስለ ዝነበረ ኣብኡ ፀኒሐ። ካብኡ ምስ ፀናሕኩ ጅዛን ከድና። ካብ ጅዛን ዝተወሰነ ፀኒሕና ባስማ እኒአ በሲምካ ኢምባሲ ምናምን ተተረኪብካ ኣብቲ ኢምባሲ ዝተረከበካ ሰዓት ንእሽተን ናይ ሰብኣውነትካ ዝሕለወሉ ብንእሽተን መልክዑ ማለት እዩ። ኣብቲ ናይ ኢምባሲ ዘይበፃሕካሉ ሰዓታት ግን ብዙሕ ግፍዕታት እኒኦ፣ መውቃዕቲ ካሊእ እንትናት እኒኦ ማለት እዩ። ስለዚ ካብኡ ምስ ኸድና ኣብ ጅዳ ዝበሃል ባስማ በሲምና፣ ባስማ ዝበሃል ናይ ዓሸራ ተውድቐሉ፣ ዓሸራ ምስ ኣውደቕና ቀጥታ ኣዲስ ኣበባ ኣራጊፎምና ማለት እዩ። ከም ወረዳና ከም ጣብያና ኢድን ጓንትን ኮይኖም እቲ መንእሰይ ልኻድሎ ልስደትሎ ፎትዮ ኣይኮነ ስራሕ ስእነት እዩ እየ ልብልና። ኣብዚ ለሎ ስራሕ ልሰኣነ ሰብ ከስተኻኽሉልና ወጣትና ኣንሕና ክሞተና ኣይንደሊ። ኣነ ከም ባዕለይ ክኸዳ ይደሊ። ምኽንያቱ ኣብዚ ለሎ ችግር ተስተኻኺሎምልና ቦታ መስርሒ ተሂቦምና ልቓሕ ተመቻችዮምልና ማንም ልስደት ሰብ የለ ኢለ እየ ልኣምን። እቲ ቀዳማይ ነገር ማለት እዩ ኣብ ልቓሕ ተኸይድካ ለባዕሉ ማለት ገዛ እኒኤካ ዶ ኢኻ ትበሃል ብገዛ እዩ እሱ ጠጠው ተዝብል ማለት ያው ናባዕሉ ስራሕቲ ገይሩ ኣመቻችዮ እንትን ተትገብር እየ ልብል ኣነ። ካብኡ ኣብ ሰናይ ተግባራት እኒኦ እዞም NGO ምናምን እኒኦ ልሕግዙ እሳቶም ማለት እዩ ብጥብቂ ገይሮም ምስ መንግስትና ላተረዳድኡ ምስ ግዜያዊ መንግስትና ላተረዳድኡ ካብኡ ከም ወረዳና ለ ወረዳና እና ጣብያ እንታይ እዩ ዘድልየና ብዝብል ማለት እዩ መናእሰይ ላብ ስደት ንኸይኸዱ እንታይ ኢና ንገብሮም እኒኤና ብዝብል ኣብኡ ትኹረት ገይሮም ሰሪሖም ለኣና በቃ ሓንቲ ንእሽተይ ቦታ እያ ተድልየና። ለምሳሌ ልቓሕ ተውፂና ኣነ ቦምቦሊኒ ክሸጥ ይኽእል እየ፣ ሳንድዊች ክሸጥ ይኽእል እየ፣ ተረዲእካ? ስለዚ ኣብኡ ገይሮም ትኹረት ገይሮም ልቓሕ ዕድል ኣመቻችዮም ቦታ ዳደርሁ ዝደሊ ዳደርሁ ማለት ዋላ ግዜያዊ ይኹን 2 ዓመት ይኹን 3 ዓመት ይኹን እቲ ወጣት እዚ ብስራሕ ትኹረት ገይሩ ልኽፅመድ ማለት እዩ። እዚ እዩ ዘድልየና። መንግስትና ብኣውሮ ማለት እዩ መንግስትና ወረዳና ክርእየና ኢና ንደሊ። መንእሰይ እቲ ዋናነት ስደት ጠጠው ክነብሎ እንተኾይንና ማለት እዩ እቲ መጀመርታ ክቕድም ዘለዎ ሓደ እቲ ግንዛበ ምዕባይ እዩ። ግንዛበ ምዕባይ ሕድሕድ መንግስታዊ ትካላት ድዩ ዋላ ዘይመንግስታዊ ግለ ሃፋትም ድዩ ድርጅታት ድዩ እቶም ገበርቲ ሰናይ ድዩ ኣብዚ እቲ ናይ መንእሰይ ምድሓን ክዓስሉ ክኽእሉ ኣለዎም። እቲ ተመክሮ ግንዛበ ምዕባይ ከም ዘሎ ኮይኑ ማለት እዩ። እሱ ጥራሕ ግን ኣኻሊ ኣይኮነን። ኣብዚ እቲ መንእሰይና ልቓሕ ዕድል ክመቻቸሉ ክኽእል ኣለዎ። ልቓሕ ዕድል ተመቻችሉ ናይ መስርሕን መሸጥን ቦታ ክመቻቸሉ ኣለዎ። ድሕሪ እቲ ግንዛበ ናዕበኻን ድሕሪ ልቓሕ ዕድል ረኺቡ ኮይኑ ናይ መስርሕን መሸጥን ቦታ ተዋሂቡ ኮይኑ ኣብዚ ስራሕ ዝፈጥረሉ ዕድል ተተመቻችዩ መንእሰይና ለይክስደት ይኽእል እዩ ማለት እዩ። ሽግራት ምህላው ካብቲ ዝገመቶ ንላዕሊ እናጋጠሞ እዩ እምበር ከም ዘሎ ኣብዚ ኮይኑ እውን ይግምት እዩ ማለት እዩ። ኮይኑ ግን ኣብዚኣ እቶም ኣብ ምሕደራ ዘለዉ ዝምልከቶም ኣካላት ኩሎም ኣብቲ ናይ መንእሰይ እንትን ዓሲሎም መንእሰይና ነድሕነሉ መንገዲ ሓደ ሰናይ ምምሕዳር ምህላው፣ ካልኣይ እቲ ወሳኒ እኒኦ ዓብዪ ሕቶ ኮይኑ እኒኦ እቲ ናይ መናእሰይና እውን መንበሪ ገዛ ወሳኒ ኮይኑ እኒኦ መንበሪ ገዛ ማለት እዩ። ሕድሕድ ገዛ ክራይ ከቢሩ ስራሕ እውን ጠፊኡ መኽፈሊ ገዛ ክራይ ዘይብሉ መንእሰይ ዳርጋ ትበዝሕ ናብ ብራንዳ ዝወፀሉ መንገድታት እዩ እኒኦ። ተብ ብራንዳ ኮይኑ ሕዚ ግንዛበ ምዕባይ ኢልካ እቲ ግንዛበ ኣዕቢኻ ጥራሕ ጠጠው ዝብለሉ መንገዲ ኣይህሉን ማለት እዩ። ቀዳማይ ሕቶ እኒኦ እቲ መንበሪ ገዛ ክህሉ ኣለዎ። ካልኣይ ነገር ልቓሕ ዕድል ክህለ ኣለዎ ማለት እዩ። ሳልሳይ መስርሒ መሸጢ ቦታ። እዚኦም ተልዮም ናብ ስራሕ ኣትዩ እቲ ርእሱ ናብ ስራሕ ተቐይሩ ጥዑም ላጠዓሞ ዕቁብ ድዩ ናብ ባንክ ድዩ ናብ ዝተፈላለየ ድዩ እቲ ልምድስ ላዕበኻ ኣብ ስራሕ ተሰማሪኻዮ ናይ ዓቋራይ መንፈስ፣ ሰሪሕኻ ናይ ምልዋጥ መንፈስ እሱ እውን ንባዕሉ ተለዊጡ ንኻልኦት መናእሰይ እውን መርኣያ ዝኾን ግንዛበ ምዕባይ ጥራሕ ግን እኹል ኣይኮነን። ስለዚ በቲ መንገዲ እዚ እዩ መንእሰይና ካብ ስደት ክድሕን ዝኽእል ኢለ እየ ኣነ ከም ተሰዳታይ ዝሓስብ ማለት እዩ። ስደት ንምንካይ እቱ ቀንዲ መፍትሒ እዩ ኢልና ዝሓንፀፅናዮ ከም ናትና ስትራተጂ ግንዛበ ናይ ማሕበረሰብ፣ ናይ መናእሰይ፣ ናይ ወለዲ፣ ናይ መምህራን፣ ናይ ሚድያ ኣካላት፣ ናይ መንግስቲ ኣካላት ብምሉኡ ኣብ ስደት ይበፅሕ ዘሎ ፀገምን ዕምቀት ናይቲ ፀገም ክርዳእ ምግባር እዩ እቲ ዋና ነገር። እዚ ይብልና እውን ብሚድያ ይኹን መድረኻት እናፈጠርና እቲ ማሕበረሰብ እውን ክፈልጥ ምእንታን ፅሑፋት እናዳለና፣ ዶክመንተሪ ፊልምታት እውን እናዳለና፣ ማንዛ ንማንዛ ፕሮግራማት እናዳለና እቲ ማሕበረሰብ ክፈልጦ ኣለዎ ዝበልናዮም ሓሳባት ክፈልጥ፣ ናይ ዓለም ተመክሮታት እውን ከይተረፈ ብሕትመት ደረጃ እውን በራሪ ፅሑፍ እናዳለና ናብ ሕብረተሰብ ነቕርበሉ ኩነታት ኣሎ። ኮንፈረንስ መናእሰያት በብግዜኡ እናገበርና እውን እቲ መናእሰይ ግንዛበ ከስፍሕ እንገብሮ ስራሕ ኣሎ። እዙይ ጥራሕ ዘይኮነስ ኩሎም መንግስታውን ዘይመንግስታውን ኣካላት ኣጀንዳ ክገብርዎ እሞ ብሓደ ትካል ጥራሕ ተዘሪቡ ስለ ዘይባፃሕ ተበፃሕነት ናይቲ ሓበሬታ ክሰፍሕ ምእንታንና ሃይማኖታዊ ትካላትን ሲቪክ ማሕበራትን ኣኪብና እውን ኣጀንዳ ክገብርዎ ናይ ምግባር ስራሕቲ ሰሪሕና ኢና። እዙይ እቲ ዓብዪ ኣጀንዳ ንሓዋሩ እውን እንተኾነ ሕብረተሰብ እኹል ሓበሬታ ሃልይዎ፣ ተረዲእዎ ስደት ኣይገድፎን ክኸይድ እየ እንተኢሉ እውን በየነይቲ መንገድን እንተኽኢሉ ብሕጋዊ መንገዲ፣ እንተዘይክኢሉ ከዓ ኣብ መንገዲ ዘገጥሞም ነገራት ኩሉ ፈሊጡ ከመይ ገይሩ ክዋፃእ ከም ዘለዎ እውን ተረዲእዎ ዋላ ክስደድ። ንሕና ስደት ኣይነበረታትዕን፣ ዋላ ብሕጋዊ መንገዲ እውን ሰብ ክስደት ኣይንደልን። ዓዱ ከልምዕ ኣለዎ ኢና ንብል። ኣብዚ ኸዚ ሰዓት እኳ ያው ባዕሉ ላብ ምስክርነት ክቐርብ ተሎ እውን ሓጋዘ ይኾን እዩ። እቲ ሕብረተሰብ ባዕሉ፣ እቲ ወላዲ ባዕሉ ተሸንጋላ እዩ ዝኾን። ባዕሉ እውን ኣድፋእፊኡ ንብረቱ ሸይጡ፣ ገዝኡ ሸይጡ፣ ጥሪቱ ሸይጡ እዩ ላብ ስደት ለምርሖ። እቲ ወላዲ እውን ሓጋዘ ይኾን እዩ። ያው ላብ ሕጊ ክተቕርቦ ተለኻ መከላከል ምስክር እንድሕር ብቑዕ ለይኮነ ሕጊ ለልገብሮ ነገር የብሉ፣ ይሰዶ እዩ። ስለዚ እቲ ቅድሚ ሀዚ ላተገበረ ነበረ ያው ብቑዕ ምስክር ክህልየካ እኒኦ፣ እቲ ምስክር መስኪሩ ላፍቲ ስጉምቲ ንሰዶ ነይርና። ኣብዚ ሀዚ ሰዓት ግን እቲ ሕብረተሰብ ባዕሉ ሓጋዘ ይኾን እዩ፣ ባዕሉ ንባዕሉ ይሻናገል። ባዕለ እየ ሰዲደዮ፣ ሸጊሩኒ ላለ ተመሊሱ ባዕሉ ስለ ልሕፍረካ፣ ያው እዚ ሀዚ ልገበርናዮ ዋላ ላብ ሕጊ ይመራሕ፣ ዋላ ፖሊስ ይሓዞ፣ ዋላ ፍትሒ ቤት ፍርዲ ይሓዞ፣ ኣብ ውሽጢ ኣትዩ ግን ሕልኽላኻ ስለ ለጋጥም፣ ምስክርነት ብቕዓት ስለ ለይብሉ ይልቀቕ እዩ። ስለዚ ልቱ ሕብረተሰብ ያው ከምቱና ቅድም ግንዛበ ክንፈጥር እኒአና። ያው ካብ ውላዱ ልሐሽ የለይ፣ ካብ ህይወት ውላዱ ልሐሽ የለይ፣ ካብቲ ጥሪቱ ንብረቱ ጨሪሹ ላብ ድኽነት ኣትዩ ልሰዶ ለሎ ስራሕቲ እዚ ጠጠው ክብል ኣብቲ ወላዲ እውን ግንዛበ ክንፈጥር፣ ኣብቲ ሕጊ ኣቲኻ እውን ብቑዕ ስጉምቲ ክውሰዶ፣ እቲ ለይሕጋዊ ደላላይ ያው ብቑዕ መረዳእታ ሒዙ ክቐርብ ኣስተምህሮ ክንህብ ኢና ማለት እዩ። ንመላእ ማሕበረሰብ ዘመሓላልፎ መልእክቲ ክልተ እዮም። እቲ ሓደ፣ እንተ ሞትኩ ሞትኩ፣ እንተ ሓለፍኩ ሓለፍኩ እናበልካ ኣብ ህይወትካ ፈጣሪ እውን ዘይፈትዋ ፈተና ባዕልኻ ኣብ ርእስኻ ካብ ምምጻእ፣ እግዚኣብሄር ዝሃበካ ናይ ከባቢኻ ጸጋ ተጠቒምካ ዓርስኻ ምልዋጥ እቲ ዝሓሸን እቲ ቀዳመይቲ መማረፂ እዩ ይብል። ካልኦት መናእሰይ እውን ካብ ስዑዲ ዋላ ተመሊሶም ኣብ ዓዶም፣ ኣብ ዓድና ኢና ንሰርሕ ኢሎም መሬት ናይ ወለዲ ናይ ቤተሰብ ተኻርዮም ኣብ ሓንቲ ምህርቲ ልዕሊ 500,000 ዝረኽቡ ዘለዉ መናእሰያት ኣለዉ። ኣብ ሓንቲ ምህርቲ መቸም ከይፀዓርካ ከይረሃፅካ የለን። ፅዒሮም ርሂፆም ምስኦም ምስ ባዕሎም እውን ሰራሕተኛ ቆፂሮም ንኻልኦት እውን ስራሕ ዕድል ፈጢሮም ዓርሶም ዝልውጡ ዘለዉ፣ ኣብ ሓፃር ግዜ ዓርሶም ዝለወጡ መናእሰያት ኣለዉ። መናእሰይ ኣብ ገሊገሊኡ መስኖ ጀሚሮምስ ጀነሬተር ዝጎደሎም ኣሎ። እዙይታት ምናልባት ቤተሰብ እውን ከማልኦ ይኽእል እዩ። ምግባረ ሰናይ ትካል ክሕግዝ ይኽእል እዩ። እታ ዝጎደለታ ፓርት መንግስቲ እውን ክሕግዝ ክሙክር ይኽእል እዩ፣ ወይ ብልቃሕ ክሽፈን ይኽእል እዩ። እንዲያውም ሀዚ ምስቶም መለቃሕቲ ትካላት ወዮ ናይ ፋይናንስ ሕፅረት ስለ ዘሎ እዩ እምበር ብዘይ መትሓጃ ንመናእሰይ ገንዘብ ልቃሕ ዝወሃበሉ ዕድላት እንታይ ኣሎ ይፈተሽ ኢልና ናብኡ ክሻዕ ምእታው በፂሕና ኣለና ማለት እዩ። ስለዚ እንዲያው ናይ ፋይናንስ ትካላት እንታይ እዮም ዝብሉ ዘለዉ? ወለዲ እንድሕር ፈሪሞምሉስ ክንህብ ንኽእል ኢና ክሻዕ ምባል እዮም ዝበፅሑ ዘለዉ። ከምዚ ዝበለ ዕድላት እንድሕር ደኣ ሃልዩ ኣብ መረባኻ ወይ ኣብ ግራትካ ማእኸል ጥሒሱ ዝሓልፍ ማይ እናሃለ ስራሕ ስኢነ ኢልካ እንተሓለፍኩ ሓለፍኩ እንተሞትኩ ሞትኩ ኢልካ ምስ እግዚኣብሄር እውን ናብ ፈተና ካብ ትኣቱ ኣብቲ ግራትካ ማእኸል ጥሒሱ ዝሓልፍ ዘሎ ማይ ኣብ ናይ ኣቦኻን ኣብ ናይ ኣደኻን ግራት ኣልሚዕኻ ክትልወጥ ትኽእል ኢኻ እዩ። ምናልባት ሓደ ሓደ ግዜ ዕዳጋ ስኢኑ፣ ንኣብነት ቲማቲም ዕዳጋ ስኢኑ ገለ ብበዝሒ እቲ መናእሰይ ናብኡ ክዋፈር ከሎ ዕዳጋ እሱ መንግስቲ ካሊእ መፍትሒ ይገብር ኣሎ። ሕዚ ዕዳጋ ከይስኣን ሓደ ሓደ ግዜ ከይተዳለኻ ፀኒሕካ ዝመፅእ ነገራት ከጋጥም ይኽእል እዩ ድሕሪ ሕዚ ዋላ ማለት እዩ። ሕዚ ግን መንግስቲ ካብኣ ተበጊሱ ካሊእ መፍትሒታት፣ ንኣብነት ኮመደረ ፋብሪካ ክትከል ከም ዘለዎ ንኢንቨስተራት ኣብ ምትእልላሽ መንግስቲ ዝሰርሖም ስራሕቲ ክሰርሕ እዩ። እቲ ዋና ነገር ግን ሕዚ እውን እንተኾነ እቲ ዕዳጋ ክፍተት ቲማቲም ጥራሕ ኣይኮነን፣ መዓት ካሊእ ካብ ደቡብ ኢትዮጵያ እዩ ዝመፅእ ዘሎ ብዙሓት ንሕና እንደልዮም ነገራት ማለት እዩ። ዕዳጋ ክፍተት ስለ ዘሎ ኣብ ዓድኻ ክተልምዖ ትኽእል ኢኻ፣ ደርሆ ክተልምዕ ትኽእል ኢኻ፣ ከፍቲ ኣሕጢርካ ክተምፅእ ትኽእል ኢኻ። 15 16,000 ንሓደ ጠሊ ይሽየጠላ እዩ ዘሎ። ስለዚ ኣብ 5 6 ወርሒ ናብ ዕዳጋ እናቕረብካ ዓርስኻ ምልዋጥ ይከኣል እዩ። ስለዚ ቀስ ኢልካ ትረኽቦ ዕብየት እቲ ዝሓሸ እዩ። ሓንቲ ግዜ ዘሊለ እንተ ሞይተ ሞይተ እንተ ሓሊፈ ሓሊፈ ኢልካ ምዝላልን ኣብ ሓደጋ ዓርስኻ ምውዳቅ ግን ጌጋ እዩ። ኣብ ደገ ዘለዉ ዲያስፖራ እውን ንቤተሰቦም ንሓዎም ንቀረባ ዘመዶም ዋላ ኣብ ዓዱ እናሃለ እዚኣ እሞ ስራሕ ክንድዙይ ክሕግዘካ ዋላ ከለቅሐካ ደሓን እቲ ምሕጋዝ ይትረፍ እሞ ከለቅሐካ ክንድዙይ ቅርሺ ን2 ዓመት ን3 ዓመት ከለቅሐካ ዓርስኻ ለውጥ ኢሎም ቅርሺ ይሃብዎ። ይኣምንዎ እዮም፣ ኣሕዋቶም እዮም። ኣብ የመን ምስ ኣተወ ኣብ ሊብያ ምስ ኣተወ ንሶም እዮም ዝኸፍሉ ዘለዉ። ስለዚ ኣብኡ ከይከደ ኣብዚኣ ስራሕ ዕድል ፍጠር፣ ፕሮጀክት ቅረፅ፣ እንታይ ክትሰርሕ ከም ዘለካ ፍለ፣ ነፅር፣ ካብ መንግስቲ ቦታ ውሰድ፣ ስለዚ ኣነ ክንድዙይ ክሕግዘካ እየ እናበሉ ኣብ ዓዲ እናሃለዉ እንተሓጊዞሞ ሓደ ንኻልኦት ስራሕ ዕድል ስለ ዝፈጥር ንሓደ እንተፈጢሩ ሓደ ዲያስፖራ ንኣብነት ንሓደ ጥዑይ ስራሕ ክፈጥር እንተኽኢሉ ሓደ 15 ወይ ከዓ ዝኸውን ሰብ ይሓዝል ይሽከም እዩ ባዕሉ እቲ ስራሕ ዝፈጠረ መናእሰይ ማለት እዩ። ስለዚ ኣብዚኣ ኣብ ደገ ዘሎ ዲያስፖራ እውን ክተሓጋገዙና ዝተኸኣለ መጠን ግን ኣብ ስደት መናእሰይ ይበርሽ እዩ ዘሎ። ኩላህና እንተንረባረብ እዚ መናእሰይ ክነድሕኖ ንኽእል ኢና ዝብል መልእክቲ ከሕልፍ ይደሊ።